ቪድዮ ኤዲት ምግባር ሰዓታት ይወስደልኩም ድዩ? ወይስ ከመይ ጌርኩም ከም ትጅምሩ ይጨንቀኩም? ደጊም ከይትጭነቑ። ኣብዛ ቪድዮ እዚኣ ብለይ ዋላ ሓንቲ ክባር ኮምፒውተር ወይ ድማ ሶፍትዌር ንጀመርቲ ብዝጥዕም መንገዲ ብሞባይልኩም ጥራሕ ከመይ ጌርኩም ጽቡቕ ዓይነት ቪድዮ ኤዲት ከም ትገብሩ ከርእየኩም እየ። ካብ ቪድዮ ምቑራጽ ጀሚርካ ክሳብ ጽሑፋትን ሙዚቃታትን ምእታው ከርእየኩም እየ። ቪድዮ እስከ መወዳእታ ተሪኢኹማ ስኪልኩም ካብ ጀመርቲ እስከ ኣቨሬጅ ክልዕል እዩ ማለት እዩ። ኤዲቲንግ ብጣዕሚ ተደላዪ ሞያ እዩ። እዚ ዝበልኩሉ ምኽንያት ድማ ትሪኡ ኣለኹም ከዚ ኣብ ሶሻል ሚድያ ቲክቶክ፣ ዩቱብ፣ ኢንስታግራም ዝተፈላለዩ ዓይነታት ቪድዮ ትርኢና፣ ዝተፈላለዩ ዓይነታት ኤዲቲንግ እዩ። እዚ ያው ከም ሞያ ተሒዞሞም ብዙሕ ዓይነት ገቢ የእትየና ኣሎ እዩ ማለት እዩ። ኤዲት ትገብር ተለኻ ድማ ምስ ንባዕልኻ ፍልጠታት ብምትሓዝ የመና ክትገብሮ ቆንጆ ጌርካ ኤዲት ትሰርሕ ትኽእል ኢኻ ማለት እዩ። እዚ ቪድዮ እዚ ክሳብ መወዳእታ ተሪኢኹሞ እመኑኒ ቪድዮኹም ብቐሊሉ ኤዲት ክትገብሩ ትኽእሉ ኢኹም። እዚ ቪድዮ ላይክ፣ እዚ ቻናል ከዓ ሰብስክራይብ ብምግባር እዚ ቪድዮ እዚ እስካብ መወዳእታ ርእይዎ። ከዚ ናብ ስክሪን ላይ ከምርሐኩም። ከዚ ከዓ ካፕከት ኣፕሊኬሽን ነውርዶ ኢና ማለት እዩ። ካፕከት ኣፕሊኬሽን ያው ኣብ ዘለኩም ነገር ተውርዱ ትኽእሉ ኢኹም። ኣነ ኣብ ፕሌይ ስቶር ስለኒ ኣብ ፕሌይ ስቶር ከውርዶ እየ ማለት እዩ። ኣብ ፕሌይ ስቶር ብምእታይ ናብዛ ሰርች ምግበር ትኸድና፣ ካፕከት ኢልና ሰርች ንገብር ኣለና ማለት እዩ። ካፕከት ኢልና ሰርች ምስ ገበርና እዛ መጀመርያ ትመፅኩም እያ። እሳ ከዚ ዳውንሎድ ትገብሩ ኣለኹም ማለት እዩ። ኣነ ዳውንሎድ ስለዝገበርኩዋ ኣፕዴት ትመፅኒ እያ ማለት እዩ ብሰማያዊ። ንዓኹም ግን እዛ ሰማያዊት ዳውን ኢንስታል ክመፅልኩም ማለት እዩ። ኢንስታል ገበርኩም ምስ ኣተኹም ከምዚ ዓይነት ገፅ ከምፅልኩም እዩ። መጀመርያ ትፀቕጥዎ ነገር ቪድዮ ንምስራሕ ስለዝኾነ ኒው ቪድዮ ኢልኩም ኣብዛ መስቀል ትፀቕጥዋ ኣለኹም ማለት እዩ። ኣብ ምስ ፀቕጥኩም ኣብዚ ዝተፈላለዩ ዓይነት ቪድዮ እኒአው። ካብዚ እኒአኹም ቪድዮ ዝመርፅኩም ዓይነት ቪድዮ ተእትዩ ኣለኹም ማለት እዩ። ኣነ ንዓኹም ክልቲኡ ዋላ እዚኣ ገይታ እየ። ከምዚ ጌርና ምስ ኣተና ቅድሚ ኩሉ ዋና ነገር ዘድልየና ነገር ንምንታይ እዚ ቪድዮ እዚ ንምንታይ ክስራሕ፣ ንዩቱብ ድዩ፣ ንቲክቶክ ድዩ፣ ንኢንስታግራም ድዩ፣ ንምንታይ ክስራሕ ኢልና ንገብር ኢና። ምክንያቱም ሳይዙ ንሪኦ ነርና ማለት እዩ። ሳይዙ እንድሕር ነስተኻኽለና እዛ እኒኣ ኤስፔክት ሬሽዮ እኒኣ እሳ ንፀቕጣ ኣለና። እዛ ኤስፔክት ሬሽዮ ብምጥቃጥ ኣብዚ ዝተፈላለዩ ዓይነት እኒኦ ናይ ቲክቶክ፣ ናይ ዩቱብ፣ ናይ ኢንስታግራም፣ ናይ ዝተፈላለዩ ኣብዚ ብምጥቃጥ ብምግባር ተመሓይሹ ትኽእሉ ኢኹም። ኣነ ንዩቱብ ስለ ዝደለኽዎ ናይ ዩቱብ ይብልኹ ማለት እዩ። ካብኡ ናይ ዩቱብ ስለ ዝደለኽዎ ናይ ዩቱብ ምስ በልክዎ ኦቨርሌይ ንገብር ኣለና ማለት እዩ። ከዚ ኦቨርሌይ ማለት ንቪድዮና ሓጋዚ ምስሊ ወይ ድማ ቪድዮ ነእትዩ ኣለና ማለት እዩ። ካብ ኦቨርሌይ ትሪኡ ኣለኹም እዚ ናይ ኦቨርሌይ ንገብር ኣለና ማለት እዩ። እዚ ናይ ኦቨርሌይ ምስ ገበርናያ እሳ ንፀቕጣ ኣለና። ኦቨርሌይ ምስ ፀቐጥናያ ኣድ ኦቨርሌይ ትብልናያ እሳ ምስ ፀቐጥናያ ዝተፈላለዩ ፎቶ ተደሊኹም ቪድዮ ተደሊኹም ቪድዮ ፎቶ ተደሊኹም ከዓ እዚኣ ብላዕሊ እኒኣ ፎቶ ብምጥቃጥ ዘለኹም ዓይነት ተእትዉ ትኽእሉ ኢኹም። ኣነ ንባዕሉ እዚኣ ቃከት እያ። እዚኣ ምስ ኣእተኽዋ ኣነ ከምዚ ጌርና ፀቕጥ ኣቢልና ሙቭ ንገብራ ንኽእል ኢና ማለት እዩ። እንድሕር ዘይደለናዮ ፓርት ኮይኑ ከዓ እዚኣ ግር ኣቢልና እዚኣ ከት ጌርና ስፕሊት ጌርና ማለት እዩ። ስፕሊት ግር ኣቢልና እዚኣ ድሊት ንብለና ማለት እዩ። ከምዚ ጌርና እዚኣ ከዚ ፅዕን ኢልና ነንቀሳቕሳ ኣለና ናብ ደስታና ከምዚ ጌርና ነንቀሳቕሳ ኣለና ማለት እዩ። ከዛ እዚኣ ምስ ገበርኩዋ ካብኡ ከዚ ኣጀስት ንገብር ኣለና ማለት እዩ። ኣጀስት ማለት እዚ ናይ ዓይነት ከለር ንገብር ኣለና። ከዚ እዚ ቪድዮ እዚ ጥሩይ ዓይነት ካሜራ ስለ ዝተቐረፀ እዩ እምበይ ብሕማቕ ዓይነት ካሜራ ምተቐረፀ ዝተፈላለዩ ናብ ከለሩ ናብ ዝኾነ ክዝንብል ነይሩ እዩ። ናብ ሰማያዊ ወይ ናብ ቆፃል ናብ ሓደ ዓይነት ክዝንብል ነይሩ እዩ፣ ናብ ቀይሕ። ከዚ እዚ በመይ ጌርና ነስተኻኽሎ ኣብዚ ናብዚ እኒኣ ናብዚ ታሕቲ ብምኻድ ኣብዚ እኒኣ ኣጀስት ትብል እኒኣ ትሪእዋ ኣለኹም። እሳ ንፀቕጣ ኣለና ማለት እዩ። እሳ ምስ ፀቐጥናያ እንድሕር ግዜ ተሃሊኩም ኣብዚ እኒኣ ብራይትነስ ትብል እኒኣ እሳ ንፀቕጣ ኣለና ማለት እዩ። እሳ ብምፅቃጥ ባዕልና ኣብዚ ዝተፈላለዩ ዓይነታት ንገብር ኣለና ማለት እዩ። ከምዚ ጌርና ነስተኻኽሎ ኣለና። ከምዚ ትሪኡ ኣለኹም ኢኹም። እዚ ሲኦ ንዓኹም ክርኢ እምበር ብደንቢ ጌርኩም እስከ ንዓኹም ዝመፀልኩም ሓሪፍ ዓይነት ከለር እስከ ዝመፀልኩም ከምዚ ትገብርዎ ኣለኹም ማለት እዩ። ከምዚ ጌርኩም ምስ ወዳእኹም ፊልተር ንገብር ኣለና ማለት እዩ። ከዚ ፊልተር ያው እዚ ስለ ዝገበርና ኣጀስት ችግር የብሉ፣ ግን ትደሊኹም ፊልተር ኣብዚ እኒኣ ኣብ ታሕቲ ትሪእዎ ኣለኹም እዚኣ ፊልተር ትብል እኒኣ ኣብዚ እኒኣ ፊልተር ንፀቅጥ ኣለና ማለት እዩ። ፊልተር ምስ ፀቐጥና እዘን ፊልተር ስቲል ንፀቅጥ ኣለና። ዝተፈላለዩ ዓይነታት ፊልተር የምፀልና እዩ። ንስኹም ግን ዝደለኹም ዓይነት ክትጥቀሙ ትኽእሉ ኢኹም። ከዚ ኣብነት እዚኣ ተፀቒጥና ርእይዎ ፊልተር ርእይዎ ኣብ ድሌት ትመልእዎ ትኽእሉ ትቕንስዎ ትኽእሉ ከምዚ ትገብርዎ ትኽእሉ ኢኹም ማለት እዩ። ከምዚ ዓይነት ፊልተር ምስ ተጠቐምኩም ከት ምግባር ወይ ድማ ዘየድሊ ፓርትታት ምውፃእ ማለት እዩ፣ ምቁራፅ። ከዚ እዚ ከምዚ ጌርና እዚ እኒኣ ንምቁራፅ ከዓ እዚ እኒኣ ስፕሊት እኒኣ ትሪእዋ ኣለኹም። ኣብኣ ሓደ ግዜ ፀጥ ብምግባር እዚኣ ንገብራ ማለት እዩ። ከዚ እዚኣ ክልተ ትኾና ዴሊት ትብል እዚኣ ዴሊት ይፀቕጣ ኣለኹ ማለት እዩ። ትድለትላ ነገር ዴሊት እያ ዴሊት ትኾንላ ማለት እዩ። ንውሕ ትብልያ ንውሕ ትብላ ያለ ነገር ነንውሕ እንላ ማለት እዩ። ከምዚ ጌርና ምስ ነዋሕዮ ቪድዮና ትሪኡ ኣለኹም ከምዚ ኮይኑ እኒኦ ማለት እዩ። ዝደለናዮ ዓይነት ጌርና ምስ ቆረፅና ትራንዛክሽን ንገብር ኢና። ከምዚ ከት ዝገበርናዮ ከዚ ዝብልናዮ ከዚ ከዚኣ ነዚኣ ትሪኡ ኣለኹም ቀጥታ ሕልፍ ኢልና ግን ንሕና ተሪና ቀጢሉ ሽዋ ደረቕ ስለ ዝኾነ ንተመልካቲ ኣይስሕብ። ንተመልካቲ ምንታይ ክስሕብ ከዓ ዝብልናዮ ፃዕዳ ሰንፀቕጣ ኣለና ሓደ ግዜ እሳ ምስ ፀቐጥናያ ኣብዚ ትራንዛክሽን እዩ። ከዚኦም ትራንዛክሽን እዚኦም ዝደለናዮ ዓይነት ትራንዛክሽን ንጥቀም ንኽእል ኢና ማለት እዩ። ከዛ እዚኣ ከዚ ንኣብነት ኣነስ ናብ ባክቴርያ ትሪኡ ኣለኹም ከምዚ ግብር ቢልና If you're struggling with negative እዚኹማ ከዚ ነጥሪኩም ከዚ ከሪኩም ዓንቶ ሕልፍ እያ ነራ ከዚ ግን ዲኹማ ከም ዝኾነ ሕልፍ ትብላ ማለት እዩ። ከምዚ ብምግባር ሓሪፍ ሓሪፍ ገይርኩም ትራንዛክሽን ትገብርሉ ትኽእሉ ኢኹም ማለት እዩ። ከዚ ከዓ ሳውንድ ንገብር ኣለና ማለት እዩ። ነይኹም ሳውንድ ኣነ ከዚ ብማይክ ትጥቀሙ ተኾንኩም ብስልኪ ወይ ብማይክ ትጥቀሙ ተኾንኩም ምስ ነይኹም ፎቶ ወይ ምስ ነይኹም ቪድዮ ኣይመፂ። ከዚ ቪድዮኹም እንድሕር ተስተኻኽሉ ተኾንኩም መጀመርያ ኣብዛ ታሕቲ ብምኻድ ኣብዛ ዝኒኣ ኣውዲዮ ትብል ኣብዛ ኣውዲዮ እዚኣ ንፅቅጥ ኣለና ማለት እዩ። ኣብኣ ሓደ ግዜ ፀቕጥ ምስ ኣበልና ኣውዲዮ ሳውንድስ እኒኣ እዚ ሳውንድ ትኾኑ እዚ ካብ ደረቕ ድምፂ እንድሕር ደሊኹም እዚ ናይ ሳውንድስ ንፀቅጥ ኣለና ማለት እዩ። ካብኡ ኣብዚ ዝተፈላለዩ ዓይነት እኒኡ ግን ካብ ናይኹም ታሽሙ ካብ ናይኹም ሪከርድ ዝገበርኩሞ ተኾይኑ ኣብዚ እኒኣ ናብዛ ፋይል ትብል ኣቲና ዲቫይስ ትብል እኒኣ እሳ ትፀቅጥ ኣለና ማለት እዩ። ካብዚ ዓይነት ዝደለና ዓይነት ንመርፅ ንኽእል ኢና ማለት እዩ። ናይኹም ሪከርድ ዝገበርኩሞ መሪፅኹም ትገብሩ ኣለኹም ማለት እዩ። ኣነ ከዚ እዚኣ ከምዛ ገይረ ክእትያ እየ ንዓኹም እዚኣ ንዓኹም ክርኢ እትያ እኒኹም ማለት እዩ። ከዚ ከምዛ ገይረ እትያ ድሕር ሳውንድኹም ካብ ደረቕ ቮይስ እንድሕር ዘይኮነ ከዓ ካብ ቪድዮ ምናምን እንተኮይኑ ከዓ ዘውድንያ ካብ ደረቕ ቮይስ እንድሕር ዘይኮነ ዘውድንያ ኤክሳክት ትብልንያ እሳ ንፀቕጣ ኣለና። እሳ ሓደ ግዜ እዛ ኤክሳክት ትብል ሓደ ግዜ ፀቒጥና ትሪኡ ኣለኹም ካብ ቪድዮና ዘለና ዓይነት ቮይስ ንመርፅ ንኽእል ኢና ማለት እዩ። ኣነ ሓደ ግዜ ሰደትኹ የድልየኒ ካብዚ ንስኹም ግን ተድልኹም ሰቲ ትኽእሉ ኢኹም ማለት እዩ። ካብ ከምዚ ጌርና በምዚ መልክዕ ምስ ኣተና ከዚ ከዓ ናብ ቴክስት ኣኒሜሽን ንግብር ማለት እዩ። ግን ቅድሚ ናብ ቴክስት ምኻድና ትሪኡ ኣለኹም ኣብዚ ዝተፈላለዩ ዓይነታት እኒኡ። እዚ ሪከርድ ትኾኑ ናይ ባዕልና ቮይስ ሪከርድ ንገብር ኣለና። ኮፒራይት ትኾኑ ኮፒራይት ከይልና ኣብ ቲክቶክ ኣብ ዩቱብ ኮፒራይት ከይልና ብዚ ይገብርና ኣሎ ማለት እዩ። ካብኡ ከምኡ ምስ ገበርና ከዚ ናብ ቴክስት ንኸድ። ቴክስት ክንገብር ተኾይንና ኣብዚ እኒኣ ቴክስት ንፀቅጥ ኣለና። ቴክስት ኮይኑ ካብኡ ዘለና ዓይነት ቴክስት ምስ ገበርና ኣብዚ ፎንት ዝብል እኒኣ ኣብዚ ቅርፂ ናይዚ ቴክስት ማለት እዩ። ካብዚ ዝደለና ዓይነት ቴክስት ንጥቀም ንኽእል ኢና። ሪእዎ ዝተፈላለዩ ዓይነት ቴክስት ንጥቀም ንኽእል ኢና ማለት እዩ። ከምኡ ጌርና ምስ ተጠቐምና ስታይል ትብል ኣብዚ ከዓ ከለር ምምራፅ ማለት እዩ። ኣብዚ ፀሊም ወይ ድማ ብጫ ወይ ካብዚ ንባዕልኩም ትመርፁ ትኽእሉ ኢኹም እናገርኩም ባዕልኩም ኣብዚ ኣጀስት ትገብሩ ትኽእሉ ኢኹም ማለት እዩ። ሳይዙ ትዕይዎ ትቕንስዎ ትኽእሉ። ሪእዎ ከም ትገብርዎ ትኽእሉ ኢኹም ማለት እዩ። ኢፌክት ከዓ ንገብር ንኽእል ኢና። ኢፌክት ያው ትሪእዎ ኣለኹም ከምዚ ንመርፅ ንኽእል ኢና። ከውታት ከምዚ ምስ መረፅና ኣኒሜሽን ዝብል እኒኦ ኣብዚ ኣኒሜሽን ማለት ከዓ ትሪእዎ ኣለኹም ከምዚኦም ዓይነት ነገራት እንድሕር ደሊና ብዚኦም ንሰርሕ ኣለና ማለት እዩ። ኣኒሜሽን ፀቒጥና ከምዚ ንገብር ኣለና ማለት እዩ። ዝተፈላለዩ ዓይነታት እኒአኹም ካብዚኦም መሪፅኩም ክትገብሩ ትኽእሉ ኢኹም ማለት እዩ። ከምዚ You need to ሪኢኹሞ ከምኡ ንገብር ንኽእል ኢና ማለት እዩ። ካብ ቡብልስ ንፅቅጥ ኣለና። እዛ ቡብልስ ማለት ከዓ ናይ ድሕሪት ባክግራውንድ ናይዚ ፅሑፍናስ ባክግራውንድ ኣይናይ ክኾን ከም ዘለዎ ንመርፀሉ ቦታ እዩ እዚ ማለት እዩ። ዘለኹም ዓይነት ትመርፁ ኣለኹም ናይ ኣብዚ ኮኔክሽን ስለ ኣብኒ ከዚ መፅኛ ሪእዎ ከምዚ ዓይነት እቶም ትጥቀሙ ትኽእሉ ኢኹም ማለት እዩ። ቴክስት ትኾኑ ከምዚ ጌርና ንጥቀም ንኽእል ኢና ማለት እዩ። ከምዚ ጌርና እዚ እስካብ ዝደለናዮ ንገብሮ ኣለና እስካብ ዝደለናዮ ቦታ። ካብኡ ቀፃሊ ከዓ ኣውቶ ካፕሽን እዩ። ኣውቶ ካፕሽን ማለት ከዓ እዚ ንሕና ንናገሮ ነገር ባዕሉ ካፕከት ብኤኣይ ወይም ድማ ብናይ ባዕሉ ሲስተም ገይሩ የንብበልና ኣሎ ማለት እዩ። ከዚ ኣውቶ ካፕሽን እንተደሊኹም ኣብዚኣ ኢና እሳ ፀቒጥና ኣውቶ ካፕሽን ንገብር ኣለና ማለት እዩ። ጀነሬት ንብሎ ኢና። እንታይ ዓይነት ኢኹም ትደልዩ ኢና ኣሎ ኣብዚ ርእይዎ። ስፖክን ላንጉጅ እንታይ ዓይነት ላንጉጅ እዩ? ኣውቶ ዲቴክት ትብሉና። ኣብዚ በምዚ ጌርኩም ጀነሬት ትገብሩ ኣለኹም ማለት እዩ። ካብኡ ጀነሬት ምስ ገበርኩም ጀነሬት ይገብረና ኣሎ ከዚ ካፕሽን። ካብኡ ከዚ ያው ብዙሕ ኣብ ናይ ኢንተርኔት ዘየለ እዩ እምበር ኣብ ናይኹም ክስርሐልኩም እዩ። ከምኡ ብምግባር ትጥቀሙ ትኽእሉ ኢኹም ማለት እዩ። ንሎሚ ከምስለኩም ኣኽለኒ እዩ። በምዚ ብምግባር ቪድዮኹም ብደንቢ ጌርኩም ተመሓይሹ ትኽእሉ ኢኹም፣ ኤዲት ትገብሩ ትኽእሉ ኢኹም ማለት እዩ። ኣብ ቀጻሊ ትደልይዎ ነገር ወይ ድማ ዘይተረዳኩም ነገር ተሃልዩ ኣብ ኮሜንት ጸሓፉለይ። እዚ ቪድዮ ድማ ላይክ፣ እዚ ቻናል ሰብስክራይብ ብምግባር ግበሩ ኢኹም። እስከ መወዳእታ ስለ ዝረኣኹም ድማ ብደንቢ ገይረ የመስግነኩም። ኣብ ቀጻሊ እስካብ ንጋነ ሞቸኹም። ሰናይ ቅነ ክኾነልኩም።